ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ተሓጋዚ ጸሓፊ ጉዳያት ወጻኢ ኣሜሪካ ኣብ ኣፍሪቃ ከምኡውን ማይክ ሃመር ተራኺቡ ዝገበሮ ዘተ፣ ካብ ኤርትራ ዶባት ሰጊሮም ናብ ትግራይ ዝኣትዉ ኤርትራውያን ዝፍጸም ዘሎ ጭውያ መሊሱ እናገነነ ይመጽእ ምህላው ምግላጹ፣ ኲናት ሱዳን ናብ ዶባታ ከየስፋሕፍሕ ስግኣት ዘለዋ ኤርትራ ኣብ ንጡፍ ጻዕርታት ተጸሚዳ ምህላዋ ዝገለጸ ጸብጻብ፣ ተጻወቲ ሃገራዊት ጋንታ ኣይቨሪ ኮስትን ናይጄርያን ብመራሕቶም ገንዘባዊ ሽልማት ከም ዝወሃቡ ተነጊሮም ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብተሓጋዚ ጸሓፊ ጉዳያት ወጻኢ ኣሜሪካ ኣብ ኣፍሪቃ ሞሊፊ ዝምራሕ ላዕለዋይ ወኪል ሕቡራት መንግስታት ኣሜሪካ ኣብ ኣዲስ ኣበባ ምብጻሕ ኣብ ዘካይደሉ ዘሎ እዋን፣ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ላዕለዎት ሰበ ስልጣን ኢትዮጵያን ተራኺቡ ዘትዩ። ኣብቲ ብቤት ጽሕፈት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ወጺኡ ዘሎ መግለጺ፣ እቲ ቀዳማይ ሚኒስትር ምስ ተሓጋዚ ጸሓፊት ጉዳያት ወጻኢ ኣሜሪካ ኣብ ኣፍሪቃ ሞሊፊ፣ ከምኡ ድማ ምስ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመርን ተራኺቡ ከም ዘተየ ክገልጽ እንከሎ፣ ኣብቲ ርክብ እውን ኣምባሳደር ሕቡራት መንግስታት ኣሜሪካ ኣብ ኢትዮጵያ ኤርቪን ማሲንጋ ተረኺቡ ነይሩ እዩ። ብመሰረት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዘርጊሕዎ ዘሎ ሓበሬታ፣ እቲ ርክብ ኣብ ዞባውን ኣብ ክልተኣውን ጉዳያት ዘተኮረ ከም ዝነበረ ሓቢሩ ኣሎ። ብተሓጋዚ ጸሓፊት ጉዳያት ወጻኢ ኣሜሪካ ኣብ ኣፍሪቃ ሞሊፊ ዝምራሕ ላዕለዋይ ወኪል መንግስቲ ኣሜሪካ፣ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር፣ ወከልቲ ጥዕናን ትካላት ረድኤትን ልምዓትን ኣሜሪካን ኣብ ኣፍሪቃን ካልኦት ብውሕዱ ሽዱሽተ ላዕለዎት ሰበ ስልጣን ኣሜሪካ ዝሓቖፈ ኮይኑ፣ ካብ 12 ክሳብ 17 ለካቲት ኣብ ኣዲስ ኣበባ ኣብ ዝጸንሓሉ እዋን ድማ ኣብ ዋዕላ ሕብረት ኣፍሪቃ ብምስታፍ ምስ ዝተፈላለዩ መራሕትን ሰበ ስልጣንን ናይ ኣፍሪቃ ክመያየጥ ምዃኑ እውን ተገሊጹ ኣሎ። ዕላማ እቲ ዑደት ላዕለዋይ ወኪል ሕቡራት መንግስታት ኣሜሪካ ኣህጉር ኣፍሪቃ ኣብ ምውሓስ ጸጥታን ሰላምን ጥዕና ከምኡውን ልምዓትን እትገብሮ ዘላ ጻዕርታት ኣሜሪካ ከም እትድግፋን ከም እትተሓጋገዛን ንምርግጋጽ ምዃኑ እዩ ተገሊጹ። ኣብ ርእሲ እዚ ብከላ ኣከባቢ፣ ምውሓስ ጸዓትን ካልእን ዘተኮረ ኣርእስታት እውን ክዝተየሉ ምዃኑ ተገሊጹ ኣሎ። ኣብ ኢትዮጵያ ብፍላይ ድማ ኣብቲ ምስ ኤርትራ ዘዳውብ ከባቢታት ክልል ትግራይ መጭወይቲ ኤርትራውያን እናገነነ ይመጽእ ከም ዘሎ ተገሊጹ። እዚ ንኤርትራውያን ስደተኛታት ጨዊኻ ገንዘብ ናይ ምሕታት ተርእዮ ኣብ ከተማ ኣዲስ ኣበባ እውን ሕልፍ ኢልካ ዝረአ ኮይኑ፣ ኣብዚ እዋን ግን ስግረ ዶብ ምስ ዝመጹ ኤርትራውያን ብዝተሓዝ ኣብ ዶባት ኤርትራን ትግራይን መጭወይቲ ኤርትራውያን ስደተኛታት እናገነነ ይመጽእ ከም ዘሎ ተገሊጹ። ሓንቲ ካብ ወጻኢ ንዝመጹ ስድራ ቤታ ክትበጽሕ ካብ ኣስመራ ናብ ኣዲስ ኣበባ ምስ ክልተ ደቃ ዝገሸት ኤርትራዊት ኣደ፣ ሓደ ወዳ ክጻወት ምስ ወጸ ተጨውዩ 10,000 ዶላር ክትከፍል ትሕተት ምህላዋ ቤተሰባ ዝገለጹ ኮይኖም፣ ካብ ኤርትራ ዶባት ሰጊሮም ናብ ትግራይ ዝኣትዉ ዘለዉ ኤርትራውያን ብደላሎን ኣሰጋገርትን ይሽየጡን ንምፍትሖም ድማ ኣሽሓት ዶላራት ይሕተት ምህላዉ ተሓቢሩ። ኣብዚ እዋን ከኣ እቲ መጭወይቲ ደው ከም ዘይበለን እኳ ደኣ ይገድድ ከም ዘሎ እውን ይግለጽ ኣሎ። መንግስቲ ኢትዮጵያን ግዝያዊ ምምሕዳር ክልል ትግራይን ነዚ ኣብ ልዕሊ ኤርትራውያን ኣተኲሩ ዝካየድ ዘሎ መጭዋይን መሸጣ ኤርትራውያንን ንምግታእ ብዕቱብ ክስርሓሉ ጻውዒት ቀሪቡሉ ይርከብ። ኤርትራውያን ብፍላይ ብዶብ ትግራይ ዝሰግሩን ናብ ኣዲስ ኣበባ ምስ ደቆም ዝገሹን ልዑል ጥንቃቐታት ክገብሩ ምሕጽንታታት ይቐርብ ኣሎ። ኣብ ዝሓለፈ ወርሒ ኣብ ሰሜናዊ ክፋል ከተማ መረዊ ክልል ኣምሓራ ሰራዊት መንግስቲ ኢትዮጵያ ገዛ ገዛ እናኣተዉ ብውሕዱ 45 ሰላማውያን ሰባት ከም ዝቐተሉ ጉጅለ ተጣበቕቲ ሰብኣዊ መሰላት እታ ሃገር ኣብ ዘውጽእዎ ጸብጻብ ገሊጾም። ካብቶም ዝተቐትሉ ነፍሰ ጾር ከም እትርከቦም እውን ናይ ዓይኒ መሰኻኽር ሓቢሮም ኣለዉ። እታ ነፍሰ ጾር ብጥይት ምስ ተሃርመት ናብ ሆስፒታል እኳ እንተበጽሐት፣ ኣብ ሕክምና ህይወታ ከም ዝሰኣነት ሰብ ሞያ ሕክምና ይሕብሩ። መንግስቲ ኢትዮጵያ ብዛዕባ እቲ ቅትለት መግለጺ እኳ እንተዘይሃበ፣ ኣሜሪካን ሕብረት ኤውሮጳን ግን እቲ ቅትለት ብዘይሻራዊ ኣካል ክምርመር ሓቲቶም ኣለዉ። ኲናት መንግስቲ ፈደራልን ዕጡቓት ፋኖን ኣብ ዝሓለፈ ዓመት ነሓሰ ካብ ዝጅምር፣ ክንድዚ ዝቑጽሮም ሰላማውያን ሰባት ብሓደ ግዜ ክቕተሉ እዚ ናይ መጀመርያ ክስተት እዩ። ዕጡቓት ፋኖ መንግስቲ ፈደራል ንክልተ ዓመታት ኣንጻር ህወሓት ኣብ ኲናት ኣብ ዝነበረሉ እዋን ኣብ ጎኒ መንግስቲ ፈደራል ብምዃን ተዋጊኦም እዮም። መንግስቲ ፈደራልን ወከልቲ ህወሓትን ኣብ ፕሪቶርያ ውዕል ሰላም ምስ ከተሙ፣ መንግስቲ ፈደራል ዕጡቓት ፋኖን ኩሎም ዕጡቓትን ፍሉያት ሓይልታት ክልላትን ዕጥቆም ንኽፈትሑ ዘቕረቦ ሕቶ ፋኖ ስለ ዘይተቐበልዎ ናብ ኲናት እዮም ኣምሪሖም። ዕጡቓት ፋኖ ካብ ጎረባብቲ ክልላት መጥቃዕቲ ክመጻና እዩ ብምባል ድማ ዕጥቆም ከም ዘይፈትሑ እዮም ኣፍሊጦም። ነበርቲ መርዓዊ ብ29 ጥሪ ኣብ መንጎ ዕጡቓት ፋኖን ሰራዊት ፈደራልን ኣብቲ ከባቢ ንነዊሕ ሰዓታት ዝቐጸለ ኲናት ድሕሪ ምክያዱ፣ ክዳን ሰራዊት መንግስቲ ዝተኸድኑ ወተሃደራት ገዛ ገዛ እናኣተዉ ነቲ ቅትለት ከም ዝፈጸምዎ እዮም ገሊጾም። ኣብ ዝሓለፈ ወርሒ ነቲ ቅትለት ዝረኣዩ ሓያሎ መሰኻኽር ናይ ዓይኒ ካብ ስግኣት ብምብጋስ ስሞም ከይጥቀስ ብምሕባር ምስክርነቶም ዘካፈሉ ኮይኖም፣ ኣብታ ከተማ መዓልታዊ ስራሕ ብምስራሕ ዝናበር ሓደ ነባሪ ናብ መንበሪ ገዛ ሓወይ ብምኻድ ካብ ገዝኡ ኣውጺኦም ምስ ካልኦት 12 12 ሰባት ኣብ ማእከል ጽርግያ ረሺኖሞም ኢሉ። ካልእ ነባሪ እቶም ወተሃደራት ንፋኖ ትዕቕቡን ትምግቡን ኣለኹም ብምባል ኣፈራሪሖምና ብምባል እቶም ሰራዊት መንግስቲ ነቲ ብፋኖ ዘጋጠሞም ክሳራ ሕነ ንምፍዳይ ሰላማውያን ሰባት ከም ዝቐተሉ ይዛረብ። ካልእ ምስክር እውን ምንኣስ ሓዋ ከም ዝተቐትለላ እያ ትገልጽ። ብመሰረት ካብ ናይ ዓይኒ መሰኻኽር ዝተረኽበ ሓበሬታ መብዛሕትኦም እቶም ዝተቐትሉ መንእሰያትን ንኣሽቱ ምዃኖም ዝተገልጸ ኮይኑ ኮሚሽን ሰብኣዊ መሰላት ኢትዮጵያ ድማ ኣብ ዘውፅኦ መግለጺ መንነት ናይቶም ብኢድ ሰራዊት መንግስቲ ኢትዮጵያ ዝተቐትሉ 45 ሰባት ተፈሊጡ ድሕሪ ምባል እንተኾነ ቁጽሪ ግዳያት ካብዚ ተገሊጹ ዘሎ ክዛይድ ከም ዝኽእል ኢና ንግምት ኢሉ። ማዕከን ዜና ኣልጀዚራ ንምቅርራብ መራሕቲ ሰራዊት ሱዳንን ኤርትራን ኣመልኪታ ኤርትራ ንዕጡቓት ጉጅለታት ሱዳን ትሕግዝ ኣላ ድያ ብዝብል ሕቶ ኣርእስቲ ሰሪሓ ዘርጊሓቶ ኣብ ዘላ ጸብጻብ ኤርትራ እቲ ኣብ ሱዳን ዘሎ ኩናት ሓድሕድ ናብቲ ምስኣ ዘዳወብ ምብራቕ ሱዳን ከየስፋሕፍሕ ከምኡ ድማ ብዓቢኡ ንዓኣ ከይጸልዋ ቅድሚ ምድላዋት ትገብርን ኣብ ንጡፍ ጻዕርታት ከም ዘላን ገሊጻ። እታ ማዕከን ኣብቲ ዘርጊሓቶ ዘላ ጸብጻብ ኤርትራ ምስ ሰራዊት ሱዳን ቅርበት ንዘለዎም ዕጡቓት ሓይልታት ኣብ መሬታ ክስልጠኑ ምፍቃዳ እቲ ግጭት ናብ ምብራቕ ሱዳን ኣስፋሕፊሑ ክፍጠር ንዝኽእል ዝኾነ ይኹን ህውከት ኣቐዲምካ ንምክልኻሉ ዝግበር ዘሎ ጻዕርን ቅድመ ምድላዋትን ኤርትራ እዩ ዝውክል ድሕሪ ምባል ኤርትራ ዋላ እውን ብዕሊ ኣብ ኩናት ሱዳን ጎኒ ዝኾነ ኣካል ዘይኮነት ሻራ ዘይብላ ምዃና ዕላዊ ትገብር እንተኾነት እቲ ኩናት ካብ ዝጅምር ድሕሪ ዝተገብረ ተደጋጋሚ ምብጻሕ ሰበ ስልጣን ሰራዊት ሱዳን ናብ ኤርትራ ኣብዚ እዋን ኣብ መንጎ ኤርትራን ሰራዊት ሱዳንን ዘሎ ምቅርራባት እናዓበየ ይመጽእ ከም ዘሎ ዘርኢ ምልክታት ኣለዉ ኢላ። እታ ማዕከን ከም ኣብነታት ድማ ኣብ ልዑላዊ ቤት ምኽሪ ሱዳን ከም ምክትል ጀነራል ዓብዱልፈታሕ ኣልቡርሃን ዝሰርሕ ዘሎ ማልክ ዓጋር መራሒ ኤርትራ ምስ ህዝብን መንግስትን ሱዳን ደው ኢሉ ኣሎ ዝበሎ መግለጺ ከምኡ ድማ ሓደ ካብ ላዕለዎት መራሕቲ ሰራዊት ሱዳን ዝኾነ ጀነራል ያስር ዓጣ ንመርገጺ ኤርትራ ዘለዎ ኣድናቖት ዝሃቦ መግለጺ ጠቒሳ ኣላ። ብሰንበት ኣብ ዝተዛዘመ ዋንጫ ሃገራት ኣፍሪቃ ተጻወትተን ቀዳመይትን ካልኣይትን ኮይነን ዝተዓወታ ኣይቨሪ ኮስትን ናይጄርያን ብመራሕቲ ሃገራቶም ሽልማት ገንዘብን ገዛን ከም ዝተዋህቦም ተገሊጹ። ኣብ ምድብ ጸወታ ኣብ ጽቡቕ ቁመና ዘይነበሩ ድሒሮም ግን ካብ ትጽቢት ብዙሓት ወጻኢ ንዋንጫ ኣፍሪቃ ኣብ ዓዶም ዘትረፉ ተጻወትቲ ሃገራዊት ጋንታ ኣይቨሪ ኮስት ነፍሲ ወከፎም 82,000 ዶላር ጥረ ገንዘብን 82,000 ዶላር ዝዋግኡ ቪላ ክወሃቦም ምዃኑ ፕሬዚደንት እታ ሃገር ኣፍሊጡ ኣሎ። ፕሬዚደንት እታ የእንጋዲት ዋንጫ ኣፍሪቃ ዝነበረት ኣይቨሪ ኮስት ዝኾነ ኣላሳና ኦታራ ንመላእ ህዝቢ እዚ ሃገር ሓጎስ ስለ ዘግዘምኩሞ ብራቮታት ብራቮታት ብምባል ነቶም ተጻወትቲ እውን ክውድሶም ተሰሚዑ ኣሎ። ኣብ መዛዘሚ ጸወታ ብኣይቨሪ ኮስት 2 ብ1 ዝተሰዓሩ ናይጄርያውያን እውን ጥርማ ካብ ፕሬዚደንት እታ ሃገር ናይታ ሃገር ዝዓበየ ናይ ክብሪ ሽልማት ክወሃቦ እንከሎ ገዛን ኣብ ጥቓ ርእሰ ከተማ ኣቡጃ መሬት ክወሃቦምን ከም ዝኾነ ተገሊጹ ኣሎ። ተጻወትቲ ናይጄርያ ዝወሃቦም መጠን ገንዘብ ግን ዕላዊ ኣይኮነን ኣሎ። ሳልሳይ ደረጃ ሒዞም ውድድሮም ዝዛዘሙ ተጻወትቲ ሃገራዊት ጋንታ ደቡብ ኣፍሪቃ እውን ነፍሲ ወከፎም 52,000 ዶላር ክወሃቦም ከም ዝኾነ ማዕከናት ዜና ደቡብ ኣፍሪቃ ኣፍሊጠን ኣለዋ። ኮንፌደሬሽን ኩዕሶ እግሪ ኣፍሪቃ ሎሚ ዓመት ንዕዉታት ዝህቦ ገንዘባዊ ሽልማት ብ40 ሚእታዊት ክብ ኣቢልዎ እዩ። ንዕዉታት ሃገራት ኣብ ልዕሊ እቲ ዝወሃበን ዋንጫን መዳልያን ገንዘባዊ ሽልማት እውን ካብ ካፍ ተበርኪቱለን ኣሎ። በዚ መሰረት ቀዳመይቲ ዝኾነት ሃገራዊት ጋንታ ኣይቨሪ ኮስት 7 ሚልዮን ዶላር፣ ካልኣይቲ ዝወፀት ናይጄርያ 4 ሚልዮን ዶላር፣ ናብ ፍርቂ ፍጻመ ዝበጽሓ ደቡብ ኣፍሪቃን ዴሞክራሲያዊት ሪፓብሊክ ኮንጎን ነፍሲ ወከፈን 2.5 ሚልዮን ዶላር፣ እተን ናብ ርብዒ ፍጻመ ዝበጽሓ ኣርባዕተ ሃገራውያን ጋንታታት ከኣ ነፍሲ ወከፈን 1.3 ሚልዮን ዶላር ገንዘባዊ ሽልማት ረኺበን እየን። ተንተንቲ ኩዕሶ እግሪ ሃገራውያን ጋንታታት ኣፍሪቃ ኣጥሪንኦ ዘለዋ ብቕዓት ቁጽረን ኣብ ተሳታፍነት ዋንጫ ዓለም ክብ ክብል ዝድርኽ ምዃኑ ይገልጹ። በዚ ሕጂ ዘሎ ኮታ ኣብ ዝመጽእ ዋንጫ ዓለም ትሽዓተ ካብ ኣፍሪቃ፣ 13 ካብ ኤውሮጳ ክሳተፋ ኮይነን፣ እንተኾነ ግን ክልቲአን ኣህጉራት ዳርጋ ብማዕረ ሃገራት እየን ኣብ ፊፋ ዝውከላ። ቅድሚ ሕጂ መራሕቲ ሃገራት ንዕዉታት ተጻወቶም ገንዘባዊ ሽልማት ክመባጽዑ ዝረኣዩ ኮይኖም፣ እንተኾነ ግን ብዙሓት ተጻወቲ ደሞዞምን መብጽዓ ዝተኣትወሎም መቑሽሽን ከም ዘይተዋህቦም ኣብ ዝተፈላለየ ኣጋጣሚ ከማርሩ ተሰሚዖም ይፈልጡ እዮም። ብ1990 ዋንጫ ዓለም ኣብ ርብዒ ፍጻመ ኣንጻር ሃገራዊት ጋንታ እንግሊዝ ብሉጽ ጸወታ ዘርኣዩ ተጻወቲ ሃገራዊት ጋንታ ካሜሮን ኣብቲ እዋን መብጽዓ ንዝተኣትወሎም ገዛ ንኽወሃቦም 30 ዓመታት ዝተጸበዩ ኮይኖም፣ እቲ ገዛ ክወሃቦም እንከሎ ድማ ድሮ እቲ ብ1990 ሓለቓ ጋንታኦም ዝነበረ ካብዛ ዓለም ብሞት ተፈልዩ እዩ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።